መጽሐፍ ሮሜ ናይዝ መልእኽቲ ጸሓፊ ጳውሎስ እዩ። እዚ መልእኽቲ ዝጸሓፈ ብዙሓት ኣሕዛብ ዝርከቡ ዝነበሩ አብሮም ዝነበረት ቤተ ክርስቲያን ምእመናን እዩ። ኣብዛ ቤተ ክርስቲያን ዝነበሩ ውሕዳት አይሁድ ድማ ነይሮም እዮም። ኣብ መልእኽቲ ሮሜ ጳውሎስ ከም ቀንዲ ሓሳብ ንፍጥረት ሰብ ኩሉ ንአይሁድም ኮነ ንኣሕዛብ ማዕረ ዝተዋህቦም ናይ እግዚአብሔር ድሕነትን ጽድቅን ማለት መሰረታዊ ወንጌል እዩ። ሓደ ሰባት ናይ መልእኽቲ መሪሕ ሓሳብ በእምነት ምጽዳቅ ከም ዝኾነ እኳ ተመልከቱ፣ ግና ካብዚ ዝሰፍሐ ሓሳባት ጳውሎስ ቀንዲ ዛዕባ ገይሩ ገሊጹ ኣሎ። ጳውሎስ ኣብ መልእኽቱ ብዘበገሶ ሓሳባት ናይ ደቂ ሰባት መንፈሳዊ ኩነት ብምጥቃስ እዩ አይሁድ ኮነ ኣሕዛብ ሓጢአተኛታት ምዃኖም ድሕነት ብክርስቶስ ኢየሱስ ጥራይ እዩ። እዚ ድማ ኣብ መስቀል ብዝተፈጸመ ናይ በጃነት ስራሕ ካብ እግዚአብሔር ፍቕርን ምሕረትን ዝተረኽበ እዩ። ድሕነት ዝርከብ ድማ ብእምነት ክኸውን ከሎ ናይ አብርሃም ምሳሌነት ከም እንሪኦ እግዚአብሔር ምስ ሰብ ኩሉ ግዜ ዝገብሮ ርክብ በዚ መንገዲ ብእምነት እዩ። ድሕነት ናይ መጀመርያ ናይ ክርስቲያን ህይወት ተመክሮ ከም ምዃኑ መጠን ኣማኒ ካብ ሓጢአት ካብ ሕግን ሞትን ብኸመይ ነጻ ከም ዝወፅእ እዚ ናጽነት ንኣማኒ ዝወሃብ ኣማኒ ብክርስቶስ ሞትን ትንሣኤን ብዝህልዎ ሕብረትን መንፈስ ቅዱስ ኣብ ልቡ ሓዲሩ ዝህቦ ሓይሊ ከመይ ከም ዝኾነ ጳውሎስ ደረጃ ብደረጃ የብራህርሆ። ምንም እኳ ኣብዚ ዘመን ኣብዘይ ምእማን ኩነታት ውሽጢ ተሃሎ እምበር ብናይ እግዚአብሔር ናይ ምድሓን መደብ ውሽጢ እስራኤል ቦታ ከም ዘለዋ ይዛረብ። ኣብ ምዕራፍ 11 ቁጽሪ 26 መልእክቱ ክድምድም ከሎ ኣመንቲ ኩሎም ኣብ ቤተ ክርስቲያን ኮነ ኣብ ዓለም ውሽጢ ብሰናይ ስነ ምግባር እምነቶም ተግባራዊ ንኽገብሩ ንምትሕስሳብ እዩ ጳውሎስ ካብ መልእኽታቱ ማእከል ናይ ወንጌል ትሕዝቶ ንሕጂ ኾነ ንዝመጽእ ዘመን ዝህቦ ትርጉም ከም መልእኽቲ ሮሜ ብዕምቆት ዘብራህርሆ የለን። ዝተጻሕፈሉ ዕላማ ጳውሎስ ንሮማውያን ንገዛእ ርእሱ ንኸፋልጥን ናይ መልእኽቱ ኣብነት ቅድሚ ጉዕዝኡ ንምሃብን እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ሮሜ ምዕራፍ 5 ቁጽሪ 1 ዘሎ ኮይኑ እምበኣርስ ብእምነት ካብ ጸደቕና ምስ ኣምላኽ ብጎይታ ኢየሱስ ክርስቶስ ሰላም ይሃልወና። መጽሓፍ ሮሜ መልእኽቲ እንተ ኣንቢብናዮ ተወፋይነትካ ኣብ ክርስቶስ ብምፍታን ምስ ካልኦት ኣመንቲ ኣብቲ ኣካል ክርስቶስ ዘሎ ጥዑይ ሕብረት ንምርኣይን ዓብዪ ትርጉም ዘሎ መጽሓፍ እዩ። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ሰብ ሮሜ ኮይኑ ምዕራፍ 1 ቁጽሪ 1 ጳውሎስ ባርያ ኢየሱስ ክርስቶስ ሐዋርያ ክኸውን ተጸውዐ ንወንጌል ኣምላኽ ተፈለየ ኣቐዲሙ ብነቢያቱ ኣብ ቅዱሳት ጽሑፋት ዘተስፎ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ ኢየሱስ ክርስቶስ ጐይታና ካብ ምዉታት ብምትንሳኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ ስለ ስሙ ኣብ ኩሎም ኣሕዛብ ብምእዛዝ እምነት ክንተክል ብኡ ጸጋን ሐዋርያነትን እተቐበልና ንስኻትኩም ከዓ ምሳታቶም ጽዋዓት ኢየሱስ ክርስቶስ ኢኹም። ኣብ ሮሜን ዘለኹም ጽዋዓትን ቅዱሳንን ፍቑራት ኣምላኽ ኩላትኩም ካብ ኣቦና ኣምላኽን ካብ ጐይታና ኢየሱስ ክርስቶስን ጸጋን ሰላምን ይሃልኹም። ጸሎት ምስጋና ቁጽሪ 8 እምነትኩም ኣብ ኩሉ ዓለም ስለ እተወርየት ቅድሚ ኩሉ ብዛዕባ ኩላትኩም ንኣምላኸይ ብኢየሱስ ክርስቶስ የመስግኖ ኣለኹ። ንምጽናዕኹም ገለ መንፈሳዊ ህበት ክመቕለኩም ክርእየኩም እናፍቕ ኣለኹ ማለት በታ ኣብ ሓድሕድና ዘላ እምነት ናትኩምን ናተይን ኣባኹምን ምሳኹምን ምንቲ ክንጸናናዕሲ ብዘይ ምቁራጽ ከም ዝሓስበኩም ብፍቓድ ኣምላኽ እንተ ሰለጠንስ ብገለ መገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን እቲ ብወንጌል ወዱ ብመንፈሰይ ዘገልግሎ ኣምላኽ ይምስክረለይ እዩ። ኣቱም ኣሕዋተይ ከምቲ ኣብቶም ካልኦት ኣሕዛብ ኣባኻትኩምን ፍረ ምእንቲ ክረክብሲ ናባኻትኩም ንምምጻእ ምኽረይ ከም ዝቖረጽኩ ክሳዕ ሕጂ ግና ከም እትኸልከልኩ ክትፈልጡ ፈቶ ኣለኹ። ንጽርኣውያንን ንኻልኦት ኣሕዛብን ንለባማትን ንዓያሱን ዕዳሎኒ። ስለዚ ብናይ ርእሰይሲ ኣብ ሮሜን ዘለኹም እውን ወንጌል ክሰብከልኩም ተዳልየ ኣለኹ። ቃል ወንጌል ሓይሊ እግዚኣብሔር እዩ። ቁጽሪ 16 ወንጌል ቅድም ንኣይሁዳዊ ከምኡውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ። ከምቲ ጽሑፍ ጻድቕ ግና ብእምነት ይነብር ዝብል እቲ ጽድቂ ኣምላኽ ካብ እምነት ናብ እምነት ብእኡ ይገሃድ እዩ። ክፍኣት ደቂ ሰብ ቁጽሪ 18
ቁጣع أملاخ كاب سماي أبرسئنتن عمصا زبله كلن نتحقي بعمصا أبزخدن وسبات يقلص إيو أملاخ قليصلهم إيمو اتبزعب أملاخ زفلت زبلك أباتاتهم قلص إيو زمخانيوم انتكسونس اتكا فترة عالم جميرو بقبرو زفلت زير بحريو زي خاء اتنا يزال عالم حيلون ملكوتن أتصبقو يرأي جناخنا أملاخ نافلتوس كم أملاخ جيرم سلزي خبرون زي مسجونون بحسابهم كنت خنو اتزي استوعل لبامون تسألمته لبامات إنا نابلو عشو وماك نخبرت اتزي حلف أملاخ نمسل حلاف السبن عوافن 4 محور زلوهم انسسان لممزبلن نزمسل لوطوه قطر 24 نتحق أملاخنا بحاسوت سلزلوطوه أبكند فتاري نسون زل عالم التبارخ إيو آمين نفطور سلزم لخون زغلغلون أملاخ كا سغاحد حدهم كحسرو بتمنيت لبهم نرخصت أحلفو هابهم سلزي أملاخ نزنور فتوت أحلفو هابهم دكانستي نتناي بحري تراخبو أن نامناي زي بحريين لوط آو اتم تبعتيون كمو اتناي بحري من رخاب قوالان ستيتي حديقهم أبن حد حدهم بتمنيتهم رسانو سبوت أب سبوت نور قبرو قبو عصب سحتتم كا أبرسهم تقبلوا قطر 28 كمتنا أملاخ أفلتتم كعزو زي قاطروا أملاخ كأكمون زي نقول كقبرو نحسر أمرو أحلي فهبهم عمت أزبل حسم سسعي كفات زملهم ملوءات قناعات قتلت بأسي تنقل أكي مع شخ تحميتي أب أملاخ سلعات قفعتي كرعات تزهرتي تطاببتي أكين ولدهم زي إزازو دنا أورت تألمتي فقر زي بولم زي دم قصو زي أتم نتم كم زبالة زقبرو موت كم زقبهم نتقنع فرد أملاخ أنا فلتو كنا الشمسي مستم زقبرو دم ما يسمر اللو انبر زقبرو طرعي يكونن ملخت باولوس ناب سبرومي معراف كلته فردق زي أبيهر قطري حاده سلزي أتات فرد سب زخونكا انتخونكا نتتفردوس تقبرو سلزلوخا بتين خالق تفردو نرسخات خوننا اللوخا مو مخنيات يبلكان نحناس أبتون كم زبالة زقبرو تفرد أملاخ حق مخانن فلتنا أتات أبتون كم زبالة زقبرو تفرد بعالخاون تقبرو السب كابتي فرد أملاخ تملق دو يمسلك الله ويكا حياونت أملاخ ناب نسحاك كم زحبكا سعن مفلات كاس هابتي حياونتن تصوار مخانن عقلن دو تنعق اللوخا قناخا بترخان بزي من السحل بخان نتب معالت قطعان مقلات قنع فردي أملاخن زورد قطعة أبرئسخات اكبال اللوخا نسون نفسو كفكا كم قبرو كفدي ايو مالتنا تم سناي انا قبرو تعقشهم قرمان كبرن زي متفعن زدليو نايزال عالم هيوات كهوبهم ايو نتم نعمت عزو ازوزو امبر نحك زي ازوزو مشارو تيقنا قطعان معاتن كوردهم ايو اكيد نتقبر زبالت كلها نفس السب تنكاتن تسابان كوردايو قدمنا ايهوداوي كوموخا نتسرعوي سناي نزقبر زبالت كل قنا قرمان كبرن سلامن كوهابو ايو قدمنا ايهوداوي كوموخا نتسرعوي اب املاخ سي ادلو قط يلبون حق موسى محلاو آية صدقنيو قطر 10 أكرم أملاخ اتون قبرت حق دايوم زصدقون بر سمعت حقس صادقان يكونن أمو اتون بزي حقي حات أزقبرو زبلو بزي حقي خطفو إيام اتون حقي كلهم حات أزقبرو زبلو كلاتهم كعبت حقي كفرودو إيام قطر 10 اتون حق زي بلهم أهزاب حلنا أمنا مسكر لهم حسابهم ونحد حدو إنا تخاصصه ويس إنا تخلاخله
እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ ነቲ ኣብ ሕጊ ዘሎ በባህርዮም ተደሪኾም ካብ ዝገብርዎስ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም። በታ ከም ወንጌለይ ገይሩ ኣምላኽ ነቲ ምስጢራት ሰብ ብኢየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ። ኣይሁድን ሕጊ ሙሴን ቁጽሪ 17 ግናኸ ንስኻ ኣይሁዳዊ እንተተባሃልካ ብሕጊ እንተተኣመንካ ብኣምላኽ እውን እንተተሓበንካ ፍቓዱ እንተፈለጥካ ካብ ሕጊ ተምሂርካውን እቲ ቕኑዕ መርሚርካ እንተፈለኻ መርሒ ዕውራት ኣብ ጸልማትን ዘለዉ ብርሃን ምዃንካውን ብርእስኻ እንተተኣመንካ ንስኻ ንዓያሹ መለበሚ ንቖልዑ መምህር ኣብ ሕጊ እውን ምስሊ ፍልጠትን ሓቅን ዘሎካ ኢኻ። እምበኣርሲ ኣታ ንኻልእ ትምህር ንርእስኻስ ኣይትምህራን ዲኻ? ኣታ ኣይትስረቑ ኢልካ እትሰብኽ በዓልኻ ዶ ትሰርቕ? ንስኻ ኣይትዘሙ እትብል በዓልኻ ዶ ትዝሙ? ንስኻ ጣዖት እትፍንፍን በዓልኻ ዶ ቤት መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእኸል ኣሕዛብ ይጽረፍ እዩ ዝብል ተጽሒፉ ዘሎ ኣታ ብሕጊ ትምካሕ ሕጊ ብምፍራስካ ዶ ንኣምላኽ ትሕስሮ ኣለኻ? ግዝረት ሕጊ እንተሓሉኻ ትጠቅም እያ እሞ ሕጊ እንተ ኣፍረስካ ግና እታ ግዝረትካ ዘይግዝረት እያ እትኸውን። እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተሓለዎ እቲ ዘይምግዛሩ ዶ ከም ግዝረት ኮይኑ ኣይቁጸረሉን እዩ። እቲ ካብ ባህርዩ ዘይግዙር ክነሱ ሕጊ ዝሕሉ ናኻ ብፊደልን ብግዝረትን ሕጊ ንተፍርስ ክፈርደካ እዩ። ብዝርአ ኣይሁዳዊ ምዃን ኣይሁዳዊ ኣይኮነን እሞ እታ ብዝርአ ኣብ ስጋት ትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከዓ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእድኦ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 3 ኣይሁድ ብዘይ ምእማኖም ከም ዝበደሉ ቁጽሪ 1 እምበኣርሲ ኣይሁዳዊ ደኣ እንታይ እዩ ረብሓኡ? ጥቕሚ ግዝረትሲ እንታይ እዩ? ብኹሉ ወገን ብዙሕ እዩ። ቅድሚ ኩሉ ቃል ኣምላኽ ናታቶም ሕድሪ ተውሂብዎም እዩ። ሓያሎ ካባታቶም ዘይእሙናት እንተኾኑ ግዲ እንታይ እዩ? እቲ ዘይእሙናት ምዃኖም ዶ ነቲ ናይ ኣምላኽ እሙንነት ኮንቲ ይገብሮ እዩ? ያ ኣይፋሉን። ከምቲ ብቓላትካ ክትጸድቕ ምስ ዝፈረደካውን ክትረትዕ ኢኻ ዝብል ጽሑፍ ደኣ ኣምላኽ ሓቀኛ ምዃኑ ኩሉ ሰብ ግና ሓሳዊ ምዃኑ ይረኸብ። እቲ ዓመፃናስ ጽድቂ ኣምላኽ ዘርኢ ካብ ኮነኸ እንታይ ንበል? ኣምላኽ ቁጣዕኡ ምስ ዘውርድሲ ዓማፅ ድዩ? ከም ኣዘራርባ ሰብ እዛረብ ኣለኹ ኣይፋሉን። ከመይ ኢሉ ደኣ ኣምላኽ ንዓለም መፈረዳ? እቲ ሓቂ ኣምላኽ በቲ ሓሶተይ ንኽብሩ ካብ ወሰኸ ስለምንታይ ደኣ ኣነ ከም ሓጥእ ኮይነ ዝፍረድ? ከመይ ደኣ ከምቲ ዝጸርፉናን ገሊኦም እውን ጽቡቕ ምእንቲ ክመጽእሲ ክፉእ እንግበር ከም እንብል ዝብሉናን ዘይንገብር ደይን ነዚኣቶም ቁኑዕ እዩ። ቁጽሪ 9 እንታይ ደኣ እዩ ካባታቶም ንሕሸሉ ዶ ኣሎና? ሓንቲ እኳ ኣይሁድ ኮኑ ወይ ጽርዓውያን ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣሎና። ከምኡውን ተጽሒፉ ኣሎ፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ፣ ጽቡቕ ዝገብር የልቦን፣ ሓደ እኳ የልቦን። ጐረሮም ክፉት መቓብር እዩ፣ ብልሳውንቶም ይትብሩ፣ ኣብ ትሕቲ ኸናፍሮም ዕንዚ መንደልቶ ኣሎ። ኣፎም መርገምን ምረን ሙሉእ እዩ፣ ኣእጋሮም ንምፍሳስ ደም ቁልጥፍ እዩ። ኣብ መገዶም ጥፍኣትን ጸበባን ኣሎ፣ ንመገዲ ሰላም ከዓ ኣይፈልጥዋን እዮም። ኣብ ቅድሚ ዒንቶም እውን ፍርሃት ኣምላኽ የልቦን። ቁጽሪ 19 ግናኸ ኩሉ ኣፍ ምእንቲ ክዕጾ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕጊስ ሓጢኣት እዩ ዘፍልጥ እሞ ስለዚ ሥጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን።
እግዚአብሔር ከመይ ገይሩ ከም ዘጽድቕ ቁጽሪ 21 ሕጅግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ማለት ጽድቂ ኣምላኽ ብምእማን ብኢየሱስ ክርስቶስ ንዝኣምኑ ኩላቶም እዩ በዚ ሌላን ጉሌላን የልቦን እሞ ኩሎም ሓጢኦም ክብሪ ኣምላኽ ውን ንስኢኖም በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋኡ ይጸድቁ ንኡኡ ከዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ በእምነት ብደሙ ምተዓረቕ ገይሩ ኣቆሞ ንሱ ጻድቕ ክኸውን ካብ እምነት ኢየሱስ ንዝበለውን ከጽድቕ ሕጂ ኣብዚ ዘመን እዚ ጽድቁ ክግለጽ እዩ ቁጽሪ 27 ምሕባን ደኣበይ ኣሎ ተሪፉ በየናይ ሕጊ ብሕጊ ግብሪ ዶ ኣይኮነን ብሕጊ እምነት ዳ እዩ ስለዚ ከዓ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና ወይስ ኣምላኽ ናይ ኣይሁድ ኣምላኽ ጥራይ ድዩ ኣምላኽ ኣሕዛብሲ ኣይኮነን ዶ እቲ ንጉዙር ካብ እምነት ንዘይግዙሩን ብእምነት ዘጽድቕ ኣምላኽ ሓደ ስለ ዝኾነ እወ ናይ ኣሕዛብ እውን እባ እዩ እምበኣርስን ሕጊ ዶ ብእምነት ነፍርሶ ኣሎና የኣይፋልናን ንሕግስ እባ ነደልድሎ ደኣ ኣሎና መልእኽቲ ጳውሎስ ናብ ሰብሮሜ ምዕራፍ 4 አብርሃም በእምነት ከም ዝጸደቀ ቁጽሪ 1 እምበኣርሲ አብርሃም ኣቦና ብስጋ እንታይ ረኺቡ ክንብል ኢና አብርሃም ብግብሪ ጸዲቁ እንተ ዝኸውንሲ ገለ ዝምክሓሉ ምረኸበ ነይሩ ኣብ ቅድሚ ኣምላኽ ግን ኣይኮነን እቲ ጽሑፍ ከእንታይ ይብል አብርሃም በኣምላኽ ኣመነ እሞ እዚ ንጽድቂ ኮይኑ ተቖጽረሉ ነቲ ዝገብር ግና ሓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይኮነን ዝቝጸረሉ ነቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቝጸረሉ እያ ዳዊት ከዓ ነቲ ኣምላኽ ብዘይ ግብሪ ጽድቂ ዝቈጸረሉ ሰብ ብፁዕ እዩ ከም ዝብሎ እቶም ዓመፆም እትሓድገሎም ሓጢኣቶም እውን እትኸድነሎም ብፁዓን እዮም ኣምላኽ ሓጢኣቱ ዘይቈጽረሉ ሰብ ብፁዕ እዩ ቁጽሪ 9 እምበር ከን አብርሃም እታ እምነቱ ጽድቂ ኮይና ተቖጸረትሉ ንብል ኣሎና እሞ እዛ ብጽዕና እዚኣ ንጉዙራት ጥራይ ድያ ወይስ ንዘይተገዝሩውን ከመይ ኢላኸ እያ እተቖጸረትሉ ብግዝረት ከሎ ድያ ወይስ ብዘይ ግዝረት ከሎ እያ እምበር ብግዝረት ከሎ ሳይኮነትን ነቶም ጽድቂ ምእንቲ ክቖጽረሎም ኢሎም ከይተገዝሩ ከለዉ ዝኣምኑ ኩሎም ኣቦኦም ምእንቲ ክኸውንሲ ንማሕተም እታ ብዘይ ግዝረት ከሎ ዝረኸባት ጽድቂ እምነት ናይ ግዝረት መፈለጥታ ተቐበለ ኣቦ ግዝራቱን ክኸውን ማለት ነታ ንኣብርሃም ኣቦና ብዘይ ግዝረት ከሎ ዝነበረቶ እምነት ኣሰራ ንዝኸዱ እምበር ካብ ግዝረት ንዝበሉ ጥራይ ኣይኮነን ተስፋ እግዚአብሔር በእምነት ከም ዝርከብ ቁጽሪ 13 እታ ንኣብርሃም ወይስ ንዘርኡ ወራሲ ዓለም ምእንቲ ክኸውን እተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን እሞ እቶም ካብ ሕጊ ዝኾኑ እንተ ዝወርሱስ እምነት ኮንቱ ምኾነት እታ ተስፋውን ምተጠልመት ነይራ እቲ ሕጊ ቁጣዓ እዩ ዘምጽእ እሞ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን ስለዚ ካብ እምነት አብርሃም ንዝኾነ ኩሉ ዘርኢ ከዓ እዩ እምበር ካብ ሕጊ ንዝኾነ ጥራይ ኣይኮነን እታ ተስፋ ክትጸንዕ ብጸጋ ምእንቲ ክኸውንሲ በእምነት እዩ ዝኸውን አብርሃም ከዓ ኣቦ ኩላትና እዩ ቁጽሪ 17 ከምቲ ኣቦ ብዙሓት ኣሕዛብ ጌረካ ኣለኹ ዝብል ጽሑፍ ዘሎ ኣብ ቅድሚቲ ዝኣመኖ ንምውታት ዘተንስኦም ነቲ ዘየለውን ከም ህልው ገይሩ ዝጽውዖ ኣምላኽ ከምቲ ብሁል ድማ ዘርእኻ ከም ዝክኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ኣስታት ወዲ 100 ዓመት ክነሱ ሙማት ስጋኡን ሙማት ማሕፀን ሳራን እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዕ እምበር ነቲ ተስፋ ኣምላኽ ብዘይ ምእማኑ ኣይተወላወለን ነታ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበረ ስለዚ ድማ ንጽድቂ ተቖጽረትሉ
قصر 23-24 إذا خاء سلناون إمبر سليو تراي كم تقصر له أي تتصحفن نانا بتين يسوس قويتنا كموتا زتنسو ننا أمن كا يغصر لنايو نسو بسر حتياتنا بجاز توهبه سلت سركناون تنسي ملخت باولوس ناب سبرومي معراف حمشته بأمنا زركب سلامن أركن قطري حاده مبارسي بأمنا كاب صدقنا مس أملاخ بقويتا يسوس كريستوس سلامي حلونا بو خا نابز زلنا يتصقى بأمنا مئتاوك زرخبنا بتسفا كبري أملاخون نمكا حلونا قنا خبت سببا دما نمكا حنبر اتتصبباس تعقست كم زمت سلز فلتنا بزت راي ايكونن تعقست دما مفتان اتي مفتانون تسفا بتتوهبنا منفس قدس فقر أملاخ أبلبنا سلز فسسه اتا تسفا دما اي تحفرن إياه قنا دخومات كلنا كريستوس بجيزيئو من تعمس تموتي أبكند حدث صادق زموت أقوازر كب أي مسلن اندعي أبكند تي تصبق زقبرلو كموت زدفر سمنا الباش أي متسعنني خون قناخي نحنا قنا حتى أن كلنا كريستوس أبكندنا ميتو يومو أملاخ تافقرون أنا بزير إيالو مبارس حج بدومو مس صادقنا دعا كندي كابتي قطعابو أزينا زين دحن صلاة كلنا مس أملاخ بموت ودو تعرقنا كاب تعرقنا دعا كندي بهيوتو أزينا زين دحن كنا بقويتنا يسوس كريستوس بقو حج عرق يزرخبنا بأملاخون نمكحلنا مبار ازتراي يكونن موت بأدام هيوت بكريستوس قطر 10 سلازقا كمتي بسر حد سبعي حقياتنا بعالم ذاتوه بحقياتون موت كلاتهم سلازبدلو دما موتنا بكل سب حلفه حقي كسع زمت حقيات أب عالم نبرمو أبتحقي زي بلوكنا أبو حقيات أي كتصرن إيو موت قنا كاب أدام جميرو كسع موسيه أبتم معرا تأبسا أدام حقيات زي قبرون سلطنة أدام كامسلتي زمت إيو قنا خي اتوه بتسقا كند تأبسا يكونن بابسا حد سبعي بزحات ميتم إيامو اتتسقا أملاخن وهبتن بتسقات حد سبعي مالت يسوس كريستوس نبتم بزحات انبزا يعزز إيو اتوهبت كعب متن اتي حتى أزقبره حد سبعي يكونن فردي كاب حدا نكونني متى اتوهبت سقاقنا كاب بزح أبسا نمصدق متى موت بابسا اتحدبت حدا كاب جزئه اتم ترفت سقان وهبت صدقن اتقبلوا كا بتحدى يسوس كريستوس أب هيوت أزيو بزح كجزء إيام مبارسي تم بزحات اتزي مئزاز حد سبعي حتى أن كم زخونو كمو خاب بمئزاز اتحدى اتم بزحات صدق أن كخون إيام أما كم تبحنت أبسانا بكل السب كنا نزمته كمو دما بحنت جبرت صدقي اتمصدق نهيوتنا بكل سب مته أبسا من تكعزز سي حقي أتوه أبتحتيات زعززوغنا أبو اتتسقى أزيو عززه كم تحتيات بموز غزئه تسقاون كمو بيسوس كريستوس قويتانا بتصدق نزل عالم هيوت كغزئيو ملخت باولوس ناب سبرومي معراف شدشته تمكات قطري حاده امبارسي انتاي كنبلينا صقا من تكعززسي اب حقات دو نصنع يا ايفالنان
نحنا كاب حتى أزموتنا كما إلنا حجي أبو كنبر ويس بكرسوس يسوس اتطمقنا زبلنا كلاتنا بموتو كم اتطمقنا دو أيتفلطون إهم مبارسي كم تكرسوس بخبر أبو كموتا زتنسي كمو خا نحنا بحداس هيوت من تكن ملالس نموت بتمكت مسو تقبرنا موتنا نموتو مسيلو حبراتو انتخو الناس كمو خا بتنسايو كنحبروينا اتزموت كاب حتيات حراوت إيمو ازدقيمنا حتيات كي جزاء اتني حتيات سقا من تخطفق اتعرقيت سبنا مسؤول كم تسأله فليتنا لنا اتي كموتات زتنسي كرسوس مليسو كم زي موت موتونا كم زي ملخ فليتنا نحنا مس كرسوس كم موتناس مسؤول دما بهيوت كم اننبر نأمن لنا مالت موتو حنسا نخل جزي كاب حتيات يزموته هيوتو قنا ناملخ يزنبر كمو دما نسخاتكم كاب حتيات كم زموتكم بكرسوس يسوس قنا ناملخ يوان كم زخونكم رسخهم كتصارو قطري 12 مبارسن تمنيتو كي تأزازو أبزموات سقاكم حتيات ينقس تحت تصقع مبر تحت حقس لزيكمكم حتيات أيملككم من إيو أما كم ميتم زتنسو رأسهم ناملخو في مبر ناكالاتكم أتصوار عمت أنا حتيات أي تقبروه ناكالاتكم سي أتصوار تصدقي ناملخ دا قبروه أقل قلتي تصدقي قطر 15 انتي كان نبل تحت تصقع مبر تحت حقي كابزي كون ناس حتيات دو نقبر يا يفعلنان نمئزازو باروت كتكونو رأسهم نتهبو نحاتيات انتو خوين نموت نمئزاز انتو خوين نتصدقي نتي تأزازو وسباروتو كم زخونكم دو ايتفلطنيهم قدم باروت حاتيات نيركم سي كاب حاتيات حرام سوط اخم نتصدقي تغزاكم نتي توهابكم ومسالي مهرو كاب لبس لتعززكم قنانا أملاخ الصبحات يخونو سلا دخام سقاكم بالزرار باسب ازارب اللخو كمتي نرقصتن قفعن نمفراس حقي أكالاتكم نبارنت زوفهم كم ودم حجي نتصدقين ناب قدسنا كجزاء أكالاتكم وفيو باروت حتى كلهم سي كاب تصدقي وتصعد حرائكم زنبركم ودأت أو موت سلا زخوني بزلهم اتحافرلو زلهم تزي كوينس بتجزيئتي انتي فريقوني يركم أصبحت أتسي موت إيو وهو تسقام لكنا بكريستوس يسوع قويتانا نيزل عالم هيوت إيو حجقنا كاب حتيات حراس لزوت أخم ناملاخون سلت تجزاكم و فريقهم نقدسنا خوينا الله مودة أتاوخا نيزل العالم هيوت إيو ملفت باولوس ناب سبرومي معرف شوعته كاب حقي أوريت حرام خان قطري حاده ويس أحواتي نتم حقي زفلتو الزارب زلهم ما سبه وتكسع زلو ملو عدمي وحقي كم زمن كدو يتفلطنيهم سبيتي سبعا بهوت كسع زلو بحقي أبو أسرتيا سبعا أنتم وتقنا كاب تحقي سبعا فتحتيا بارس سبعا بهوت كلس نخالق سبعا انتخونت زماويت يا تبهال سبعا أنتم وتقنا كاب تحقي حراوت يا يامو نخالق سبعا انتخونت أي زماويتن إيا حواتي كمود ما نسخاتكم نعملق فرم انتخن فري نخالق نتكاموتاز تنساكت كونو بسقا خرصوص كاب تحقي ماتكم أب نبرت سقا خلنا نموت زخون فرم فري بحقي تنعانيقو أب أكلاتنا تمني تحاتيات يعين بري حجقنا بأرقيت نبرت فيدال زي كونس بحداس نبرت منفس كنقزاء كاب تحيزونا زنبر حقي مويتنا كابو تفتحنا حقنا حاتياتن وترشو عدته انتي دانك نبلئنا اتحقدو حاتيات إيو يا يفعلون بزي حققنا نحاتيات ينفلت كون نيري اتحقي اي تمنى انت زي بلسي نتمنيت اي منفلت كون نيري حاتيات بزي حقي موت إيو ما
ሓጢኣት ብትእዛዝ ምኽንያት ወሲዱ ትምኒት ዘበለ ኣለዓዓለለይ ቀደም ብዘይ ሕጊ ኣነ ህያው ነበርኩ ትእዛዝ ምስ መጸ ግና ሓጢኣት ህያው ኮነ ኣነ ኸኣ ሞትኩ ሓጢኣት ምኽንያት ረኺቡ ብትእዛዝ ኣስሓተኒ ብኡ እውን ቀተለኒ እሞ እቲ ንህይወት እተዋሃበ ትእዛዝ ንኣይ ንሞት ኮይንኒ ረኸብክዎ ቁጥሪ 12 እምበኣርሲ እቲ ሕጊ ቅዱስ እዩ እቲ ትእዛዝ እውን ቅዱስን ጻድቕን ሰናይን እዩ እቲ ሰናይ ዶ ደኣዩ ንኣይ ሞት ዝኾነኒ ያ ኣይፋሉን ሓጢኣት ደኣዩ ሞት ዝኾነኒ እምበር ሓጢኣት በቲ ሰናይ ገይሩ ሞት ካብ ዘምጽእ ሓጢኣት ምዃኑ ምንቲ ክግለጽሲ ሓጢኣት ብትእዛዝ ገይሩ ኣዝዩ ሓጢኣት ክኸውን እዩ ኣብ ውሽጢ ህይወት ሰብ ዘሎ ቃልሲ ቁጥሪ 14-15 ነቲ ዝጸልኦ እገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብሮ ዘለኹ እሞ ነቲ ዝገብሮ ኣይፈልጦን እየ ሕጊ መንፈሳዊ ምዃኑ ንፈልጥ ኢና ኣነ ግና ትሕቲ ሓጢኣት እተሸጥኩ ስጋዊ እየ ነቲ ኣነ ዝደልዮ ካብ ዘይገብሮ ግና እቲ ሕጊ ሰናይ ምዃኑ እሰምር ኣለኹ ስለዚ እቲ ኣባይ ሓዲር ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ ፈኣድሲ ኣሎኒ ምግባር እቲ ሰናይ ግና ሲኢነዮ ኣለኹ እሞ ነቲ ዘይደልዮ እከይ እገብሮ ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ ነቲ ኣነ ዝደልዮ ካብ ዘይገብሮ ግና ድሕሪ ሕጅስ እቲ ኣባይ ሓዲር ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ ቁጥሪ 21 እምበኣርሲ ኣነ ሰናይ ክገብር ዝደሊ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ ብናይ ውሽጢ ሰብሲ በቲ ሕጊ ኣምላኽ ባህ ይብለኒ እዩ ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉውን ዝማርኸኒ ካልእ ሕጊ ርኢ ኣለኹ እዋ ኣነ ምጉድር ሰብ ካብዚ ናይ ሞት ስጋስ መንኮን ከድሕነኒ እዩ ንኣምላኽ ብጐይታና የሱስ ክርስቶስ ስብሓት ይኹኖ እምበኣርሲ ኣነ ባዕለይ ብሓሳበይ ንሕጊ ኣምላኽ ብስጋይ ግና ንሕጊ ሓጢኣት እግዛእ ኣለኹ መልእኽቲ ጳውሎስ ናብ ሰብሮሜ ምዕራፍ 8 ካብ መንፈስ ቅዱስ ዝርከብ ህይወት ቁጥሪ 1 እምበኣርሲ ሕጂ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓራው ጽዩኒ እዩ እሞ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋዕቲ ሓጢኣትን ልይኹን እቲ ሓጢኣት ብስጋ ኮነኖ ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ስጋውያን ዘበሉ ነቲ ናይ ስጋ እዮም ዝሓስቡ መንፈሳውያን ግና ነቲ ናይ መንፈስ እዮም ዝሓስቡ እቲ ሓሳብ ስጋ ምስ ኣምላኽ ጽልእ ብምዃኑ ነቲ ሕጊ ኣምላኽ ኣይግዝኦን ኣይኮነሉን ድማ እዩ እሞ ስለዚ እቲ ሓሳብ ስጋ ሞት እዩ እቲ ሓሳብ መንፈስ ግና ህይወትን ሰላምን እዩ እቶም ብስጋ ዘለዉ ንኣምላኽ ክምስምርዎ ኣይኮነሎምን እዩ ንስኻትኩም ግና መንፈስ ኣምላኽ ሓዲርኩም እንተቓልዩስ ብመንፈስ እምበር ብስጋ ኣይኮንኩምን ዘለኹም እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን ክርስቶስ ኣባኻትኩም እንተኣልዩ ግና እቲ ስጋ ብዝሰርሕ ሓጢኣት ምዉት እዩ እቲ መንፈስ ግና ሳላት ጽድቂ ህይወት እዩ ናይ እቲ ንኢየሱስ ካብ ምዉታት ዘተንስአ መንፈስ ኣባኻትኩም ሓዲሩ እንተኣልዩ ግና እቲ ንክርስቶስ ኢየሱስ ካብ ምዉታት ዘተንስኦ ንሱ ነቲ መዋቲ ስጋኹም እውን በቲ ኣባኻትኩም ሓዲር ዘሎ መንፈሱ ገይሩ ህያው ክገብሮ እዩ ቁጥሪ 12-13 እምበኣርሲ ኣሕዋቴ ከም ስጋ እንተነበርኩም ክትሞቱ ኢኹም ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ ከም ስጋ ክንነብር ነቲ ስጋስ ሰብ ዕድአው ኣይኮናን ንስኻትኩምሲ ነቲ ብኡ ጌርና ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን ስለዚ እቶም ብመንፈስ ኣምላኽ ዝምርሑ
ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ከዓ እቲ መንፈስ ባዕሉ እዩ ምስ መንፈስና ኾይኑ ዝምስክር። ውሉድ ካብ ኮንናኸ ወረስቲ ድማ ኢና። ንኣምላኽ ወረስቱ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ ምስኡን ክንከብር ኢና። ዝመጽእ ክብሪ ቁጥሪ 18-19 ሓረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ ከምኡ ኸኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከምዘይ መዓራርዮ ኣእምን ኣለኹ። እቲ ፍጥረት ንኾንቲ ተገዚኡ ኣሎ። ስለቲ ብተስፋ ዘግዝኦ እዩ እምበር ብፍቓዱስ ኣይኮነን እሞ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኾይኑ ከም ዘስቈርቁርን ቁልውላው ከም ዝሓዞን ንፈልጥ ኣሎና እሞ ንሱ ጥራይ ከዓ ኣይኮነን። ንሕና ብኹርነት መንፈስ ዘለናውን መሰል ውልድነትና ማለት ምድሓን ስጋና እናተጸቤና ብውሽጥና ነስቈርቁር ኣሎና። ነቲ ዝርዮስ ተስፋ ዝገብሮ ኸ መን ኣሎ? ብተስፋ ኢና ዲሕና ዘለና እሞ ነቲ ዝርአስ ተስፋ ምግባሩ እዚ ተስፋ ኣይኮነን። ነቲ ዘይንርዮስ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና። ቁጥሪ 26 መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽልእ ከም ዝግባአና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይነገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ናታቶም ከዓ ጸውዖም፣ ነቶም ዝጸውዖም ናታቶም ድማ ኣጽደቖም፣ ነቶም ዘጽደቖም ናታቶም እውን ኣኽበሮም። ፍቕሪ እግዚኣብሔር ቁጥር 31 እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኲላትና ሓሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘይህበና? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከም መን እዩ? ክርስቶስ ኢየሱስ እቲ ዝሞተ ኤረካ ምዉታት እኳ ዝተንስአ ኣብ የማን ኣምላኽ ኮይኑውን ምንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየና መን እዩ? ከም ወዮ ምንታኻ ሙሉእ መዓልቲ ንቕተል ኣሎና ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ? ጸበባ ዶ? ስደት ዶ? ጥሜት ዶ? ርብቃን ዶ? ፍርህ ዶ? ወይ ሰይፊ? ሞት ኮነ ወይ ህይወት፣ መላእክቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጐይታና ዘላ ፍቕሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊጻ ኣለኹ እሞ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። መልእኽቲ ጳውሎስ ናብ ሰብ ሮሜ ምዕራፍ 9 እግዚኣብሔርን ሕዝቢ እስራኤልን ቁጽሪ 1-2 ኣነ ብዙሕ ጓህን ዘይባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ የብል ኣለኹ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከዓ ናታቶም እዮም። ክርስቶስን ብስጋ ኻባታቶም እዩ። ንሱ ንዘለዓለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ቁጥር 6
كناخيتهم كاب إسرائيل زبلوا كلاتهم إسرائيلاويان أيكونن مو اتقال أملاك كنت خوينو أي ترفن زرعي بيساق سميل كأيو امبر زرعي أبراهام سلازخونو كلاتهم ولد أيكونن مالت اتن ولد تسفايم نزر ازقود صار امبر اتن ولد سقاس ولد أملاك أيكونن اتقال تسفان عامتا كمزا جزيزي أكمت سراون ودك تولد إيا إلو إيو مو زترا أيكونن رقاون كاب حدا مالت كاب أبونا يساق مستنست كومو كونه كاب تتصوعي إيو امبر كاب قبر أيكونن مو اتمخر أملاك بمحراي من تخصن أسي كمتني يعقوب أفكركوني إساو قنات صلاة خزبل صحف زلو اتم دك إغنا كي تولدو كلو صبوك كونه ويسكفو كي قبرو اتعابي نتن اشتو كقزو إيلو تبهال الله قطر 14 امبار سنتاي كنبلينا أب أملاك دو عمت صالو يا إيلوان نموسين نزمحرو كمحرو نزنقصلون كدنقصلو إيلو يمو سلازي نايتي زمحر أملاك إيمبر نايتي زدلن زغوين أيكونن اتتصحف نفرعون حيلي أبخا كرئي سميون أب كل مدري كور نزئي زتنساقو خايبلو إيو مو مبارس كان نزدليو يمحرو نزدليون يتررو إيو نيكزي أبير قطعان محرتن قطر 19 دقيم نمنتاي دعا حجخا زغنح نتفقادو من إقامو كتبلني إخا ويقادو أتاسبنا أملاخ تماغوتخا نسخا منيخا قبردو نقباريون نمنتاي كمزغير كاسرح خاني يبلو أيو ويسرح مريت دو كابتي حدا تصبور مريت قاليون نخبرت قاليون نحسار زخون أقحو كسرح أبت مريت سلطان يبلون أيو أملاك كقطعو من تكرئي حيلون كفلت دليسنتم نتفعات اتدالو أحو قطعا ببزح تقستو انت تصرم الزخانتم قدم نخبر زدالوهم أقحم محرت اتهابت خبرو من تكفلتم ناناون مالت كاب أحزاب دما امبر كاب أيهود تراي نزيكونا زتصوعنا كمتي أبهوسي زبلو نتهزبي زيكونا نقو هزبي كبلو نتازي فقرتون فقرتي كبلا أبتا نسخاتكم سي هزبي أيكونكمن اتبهال اللهم سفرا دما أبعدك هياو أملاك كم زبهالو كخون إيو እግዚአብሔር ንቃሎ ብቁርጽን ምድብን ገይሩ ኣብ ምድሪ ክፍጽሞ እዩ እሞ ኢሳያስ ብዛዕባ እስራኤል ቁጽሪ ደቂ እስራኤል ከም ሕጻብ ሓደ እኳ እንተኾነ እቲ ተረፍ ጥራይ እዩ ዝድሕን ኢሉ ይጭድር ከምቲ ኢሳያስ እውን ኣቐዲሙ እግዚአብሔር ጸባኦት ዘርኢ እንተዘይሓድገልናስ ከም ሰዶም ምኾንና ንጎሞራውን መመሰልና ነርና ዝበሎ እዩ ቁጽሪ 30 ደጊምከ እንታይ ንበል እቶም ጽድቂ ዘይደለዩ ኣሕዛብ ጽድቂ ረኸቡ እዝኻ እቲ ካብ እምነት ዝመጽእ ጽድቂ እዩ እስራኤል ግና ንሕጊ ጽድቂ እናደለይዎስ ናብቲ ሕጊ ጽድቂ ኣይበጽሑን ስለምንታይ ከመዮ እንሆ ኣብ ጽዮን እምኒ መዓንቀፍን ከውሒ መንሳታትን እንብር ኣለኹ ብኡኡ ዝኣምንካ ኣይክሓፍርን እዩ ዝብል ጽሑፍ ዘሎ ካብ ግብሪ እምበር ካብ እምነት ስለ ዘይደለይዎ ብእምኒ መዓንቀፊ ተዓንቀፉ ملخت باولوس ناب سبرومي معرف 10 قصر حدن كلتن حواتي بفلت أبدا يكونن امبر ناملاك قنات كم زلوهم سي أنا مسكر لهم اللهم نساتهم كدحنو سليهم هارتا لبين بأملاك صلتين إيو كريستوس نتزأ من زبالو كله مدمدمتا حقي نترك إيو ما صدق أملاك سأل مفلات أمون صدق رأسهم كتخلوا بمدلايهم سي نرأسهم أبتحت صدقي أملاك أيقزون دحنت نقول إيو قطري حمشتاي موسى بزعباتي كاب حق زمت صدقي اتيز قبرو سبقو بهوات كنبر إيو النابلي يصحف إيو أمو اتي كاب امنا زمت صدقي قنا كم زيبل بلبخا من نفس ما يكريب إيو عيتبل ازمالت نخرصوص كوردو ويسنا مع مؤسي من كورد إيو ازمالت نخرصوص كموتات كوتو
እንታይ ደኣ ይብል እቲ ቃል ኣብ ኣፍካን ልብኻን ጥቓኻ እዩ እዚ ማለት እቲ ንሕና ንሰብኮ ቃል እምነት እዩ እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን እዩ ስለዚ ብኣፍካ ኢየሱስ ጐይታ ምዃኑ እንተ ነገርካ ብልብኻ እውን ኣምላክ ካብ ምዉታት ከም ዘተንሶ እንተ ኣመንካ ክድሕን ኢኻ ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጐይታ እዩ ነቶም ዝጽውዕዎ ኩሎም እውን ሃብታም እዩ እሞ ኣብ መንጎ ኣይሁዳውን ጽርዓውን ሌላን ጉሌላን የልቦን ቁጽሪ 14 ግናኸ ነቲ ብኡ ዘይኣመኑ ከመይ ኢሎም ክጽውዕዎ እዮም ብዛዕባኡ ከይሰምዑኸ ከመይ ገይሮም ብኡ ከኣምኑ ብዘይሰባኻኸ ከመይ ገይሮም ክሰምዑ ከመዮ ኣእጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተዘይተለኣኹስ ከመይ ገይሮም ዶ ክሰብኩ እዮም ቁጽሪ 16 ግናኸ ኢሳያስ እውን ጐይታይ ንምስክርና መን ኣመኖ ይብል እዩ እሞ ኲላቶም ንወንጌል ኣይተኣዘዝዋን እምበኣርሲ እምነት ካብ ምስማዕያ ምስማዕውን ብቓል ክርስቶስ እዩ ቁጽሪ 18 ኣነ ግና ከቶዶ ኣይሰምዑን እዮም እብል ኣለኹ ድሃዮም ናብ ኩሉ ምድሪ ወፀ ቃሎም እውን ክሳዕ ወሰን ዓለም በጽሐ ብሓቂ እባ ሰሚዖም ኣነ ግና እስራኤል ከሞ ኣይፈለጠን ድዩ እብል ኣለኹ ቅድም ሙሴ ኣነ ህዝቢ ብዘይኮነ ከቕንዓኩም ኣእምሮ ብዘይብሉ ህዝቡን ከኸርየኩም እየ ይብል ኢሳያስ እውን ደፊሩ ነቶም ዘይደለዩን ትረኽብ ኩሎም ዘይሓተትለይ እውን ተገለጽ ኩሎም ይብል እዩ ብዛዕባ እስራኤል ግና ናብ ዘይእዙዝን ተቃዋምን ህዝቢ ሙሉእ መዓልቲ ኢደይ ዘርጋሕኹ እዩ ዝብል መልእኽቲ ጳውሎስ ናብ ሰብ ሮሜ ምዕራፍ 11 እግዚአብሔር ንእስራኤል ከም ዝረሕርሓሎም ቁጽሪ 1 እምበኣርሲ እብል ኣለኹ ኣምላኽ ንህዝቡ ዶ ደርቢዎም እዩ ያ ኣይፋሉን ኣነ እኳ እስራኤላዊ ካብ ዘርኢ አብርሃም ካብ ዓለት ቢንያም እየ ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮን ወይስ እቲ ጽሑፍከ ብዛዕባ ኤልያስ ንሱ ጐይታይ ንነቢያትካ ቀተልዎም መስኡኻውን ኣፍረሱ ኣነ በይነይ እየ ተሪፈ ዘለኹ ንህይወተይ ድማ ይደልይዎ ኣለዉ ኢሉ ንእስራኤል ኣሳጢሑ ናብ ኣምላኽ እናጠርዐ እንታይ ከም ዝበሎ ዶ ኣይትፈልጡን ኢኹም ምላሽ ኣምላኽ ከንታይ በሎ ንበዓል ዘይሰገዱ 7,000 ሰብኣይ ንርእሰይ ኣትሪፈ ኣለኹ እምበኣርሲ ከምኡውን ሕጂ በዚ ዘመንዚ ብሕርየት ጸጋ ተረፍ ኣሎ ብጸጋ ካብ ዝኸውን ግና እምበኣርሲ ካብ ግብሪ ኣይኮነን በዘይ እዝስ እቲ ጸጋውን ጸጋ ኣይኮውንን ካብ ግብሪ ካብ ዝኸውን ግና ደጊም ጸጋ ኣይኮነን እንተ ዘይኮነስ እቲ ግብሪ እውን ግብሪ ኣይኮውንን እዩ እምበኣርሲ እንታይ ደኣ እዩ ከም ወዮ ጽሑፍ ዓይንቶም ከይርእያ ኣእዛኖምን ከይሰምዓስ ኣምላኽ ክሳዕሎም መዓልቲ መንፈስ ምብዕዛዝ ሃቦም ዝብል ዘሎ እቶም ሕርያት ረኸቡ እሞ እስራኤል ነቲ ዝደልዮ ኣይረኸቦን እቶም ዝተረፉ እውን ተረሩ ዳዊት እውን እቲ መኣዶም ንመፈንጥራን መድፈናን ንመዓንቀፍን መስጣን ይኹኖም ከይርእዩ ዓይንቶም ይጸልምታ እንግዳዓውቶም ከዓ ንሓወራ ጐብጥ ይብል እዩ እምበኣርሲ ብል ኣለኹ ምንቲ ክወድቁ ድዮም እተዓንቀፉ ይኣይፋሎምን ምንቲ ኸቕንኦም እባ ደኣ እቲ ምውዳቖም ንህዛብ ምድሓን ኮነሎም እቲ ምውዳቖም ሃብቲ ዓለም እቲ ምጉዳሎም እውን ሃብቲ ኣሕዛብ ካብ ኮነ ግና መልኣቶም ደኣ ክንደይ ክበልጽ እዩ ድሕነት ኣሕዛብ ቁጽሪ 13-14 ንኣኻትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተ ኣቕናእኽዎም ከባታቶምን ገለ እንተ ኣድሓንኩስ ኣነ ንህዛብ ሓዋርያኦም እየ እሞ መልእኽተይ የኽብር ኣለኹ እቲ ምድርባዮም ንዓለም ዕርቂ ካብ ኮነላስ መቕባሎም ዳ ዘይህይወት ካብ ምዉታት እንታይ ካልእ ክኸውን ኢሉ እቲ ቀዳማዩ ቅዱስ እንተኾነ እቲ ብሒቑ ከዓ ቅዱስ እዩ እቲ ሱር ቅዱስ እንተኾነ ከዓ ጨንፈር እውን ቅዱስ እዩ
ካብቶም ጨንፈር ሓያሎ እንተ ተሰብሩ እሞ ንስኻ ኣውሊዕ በረኻ ክነስኻ ኣብ መንጎኦም እንተ ትትኸልካ ካብቲ ሱርን ማራ ኣውሊዕን ድማ ተማኣሊ እንተኾንካ ኣብቶም ጨነፍር ኣይትከበር እንተ ተኸበርካ ግና እቲ ሱር እዩ ንዓኻ ጸይሩካ ዘሎ እምበር እቲ ሱርሲ ንስኻ ኣይኮንካን ጸይርካዮ ዘለኻ ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨነፍር ተሰብሩ ትብል ትኸውን ጽቡቕ ንሳቶም ሰኣን ምእማኖም ተሰብሩ ንስኻ ግና ሳላ ዝኣመንካ ደው ኢልካ ኣለኻ ፍራሕ ዳ እምበር ብልብኻ ይትተዓበ ኣምላኽ ነቶም ካብ ባህርዮም ጨነፍር ዝነበሩ ካብ ዘይነሓፎም ንኣኻውን ኣይክንሕፈካን እዩ እምበኣርሲ ናይ ኣምላኽ ልውሃትን ጭከናን ተመልከት ኣብቶም ዝወደቑ ጭካንኡ ንኣኻ ግና ኣብቲ ልውሃቱ እንተ ጸናዕኻ ልውሃት ኣምላኽ እንተ ዘይኮነስ ንስኻውን ክትቁረጽ ኢኻ ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ኣምላኽ ከም ብሓድሽ ክትኽሎም ይኽእል እዩ እሞ ክትከሉ እዮም ንስኻ ካብታ ብባህርያ ኣውሊዕ በረኻ እተቖሪጽካ ብዘይ መንገዲ ባህሪ ኣብታ ጽቡቕቲ ኣውሊዕ ካብቲ ትኸልካስ እቶም ብባህርዮም ጨነፍር ዝነበሩ ግዳ ከመይ ኣብታ ኦም ኣውሊዖም ኣጸቢቖም ዘይትከሉ ምሕረት እግዚኣብሔር ንኹሉ እዩ ቁጥሪ 25 ኣሕዋተይ ብርእስኹም ብልህታት ዝኾንኩም ምእንቲ ከይመስለኩም ሲ ምልኣታ ኣሕዛብ ክሳዕ ዝኣቱ ንሓያሎ ካብ እስራኤል ትሪ ልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ ካብ ያዕቆብካ ርእሲነት ከርሕቕ እዩ ሓጢኣቶም ምስ ኣርሓቅኩ ኪዳነይ ምሳታቶም እዚ ክኸውን እዩ ዝብሎ ብዘሎ እስራኤል ክድሕን እዩ ውበት ጸጋ ኣምላኽን ጽዋዕኡን ዘይተዓሰሉ ስለ ዝኾነ ብወንጌል ምእንታኹም ጸላእቲ እዮም ብምሕራይ ግና ምእንቲ ኣቦታት ፍቑራት እዮም ኣምላኽ ንኹሎም ምእንቲ ክምሕሮም ንኹሎም ኣብ ዘይምእዛዝ ዓጸዎም እሞ ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ ሕጂ ግና ሳላ ዘይምእዛዝ እቲኣቶም ተመሓርኩም ከምኡውን ንሳቶም በቲ ንስኻትኩም እተመሓርኩምሉ ምሕረት ምንቲ ክመሓሩ ሕጂ እውን ኣይተኣዘዙን ምስጋና ንኣምላኽ ቁጽሪ 33 ወዳጀ መዓሙቕ ሃብታ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ፍርዱ ክንደይ ብኣሰር ዘይርከብከ እዩ መገዱ ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ዘማኽሮ መንከ እዩ ቀደም ገለ ዝሃቦ እሞ ዝፍደዮ ኩሉ ካብኡ እዩ ብኡኡ ንኡኡን ድማ እዩ እሞ ንኡኡ ንዘለዓለም ክብሪ ይኹና ኣሜን መልእኽቲ ጳውሎስ ናብ ሰብ ሮሜ ምዕራፍ 12 ብክርስቶስ ዝርከብ ሓድሽ ህይወት ቁጽሪ 1 እምበኣርሲ ኣሕዋቴ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ቁጽሪ 3 ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱም ብልክዕ ይሕሰብ እምበር ካብቲ ዝግቦ ኣዕዚዙ ከይሓስብሲ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋሃበኒ ጸጋ እብሎ ኣለኹ ከምቲ ኣብ ሓደ ሥጋ ብዙሕ ኣካላት ዘሎና እሞ ዘሎ ኣካላት ከኣ ተግባሩ ሓደ ዘይኮነ ንሕና ብዙሓት ከኣ ከምኡ ብክርስቶስ ሓደ ሥጋ ኢና በብሓደ ግና ንሓድሕድና ኣካላት ኢና ከምቲ እተዋሃበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወናስ ትንቢት እንተኾይኑ ብልክዕ እምነትና ይኹን ኣገልግሎት እንተኾይኑ ብኣገልግሎትና ንጽናዕ ዝምህር እንተኾይኑ ብምምሃሩ ይጽናዕ መዓድ እንተኾይኑ ብምመዓዱ ዝህብ ተገሪሁ ይሃብ መራሒ እንተኾይኑ ብትግሃት ይምራሕ እቲ ዝድንግጽ እውን ብሓጎስ ይደንግጽ ፍቕሪ ቁጽሪ 9 ፍቕሪ ብዘይግብዝና ትኹን ንኽፍኣት ፈንፍንዎ ኣብ ሰናይ ልገቡ
نحدحدكم بمكبار نتقدادمكم بفقر أحوات نحدحدكم بلوهات تفاقروا نمتقاهاي تتهكيو بمنفس تقاتصلو نجزي أبير أقلقلو بتسفات حقوسو بتسببات عقوسو صلو تازوترو بزدليوم نقدسان أماقلو نمقبال قاشا تقدادمو نزسوقهم مرقو مبر أي ترقمو مستمز حقوسو تحقوسو مستمز بقيو بخيو نحدحدكم حنتي حساب حسابو مستم تحتو تحتبلو انبر ابتلعل زبل نجر حسابكم ايتودقو طبيبان إنا إلكم برأسهم ايتحسبو نتي أبكلم كل سب سبق زخون دا حسابو انبر نحاده اكوا كفو أبكندو كفو ايتفديوو زكالم تخوينس بأخاتكم زمتسه مس كل سب بسلام نبارو فقراتي مفديحنا ناتيو أنا خفودي يبلك زي أبيل تصحف إيومو نتمعاتسي سفر حدا قولو انبر بعلاقاتكم حنا ايتفديو سلايخا انت تأمي قناب أبلعيو انت تسمعو ناستيو إذا بمقباركا قهور حوي أبرأسو كتأكبيخا نتأكي دا أبسنا يجيركا سعر رمبر بتأكي أيت السعر ملخت باولوس ناب سبرومي معرف 13 كريستيان نبعال سلطان كأزز كمزقبع قطري حاده بأملخ زي كونس سلطان يلبون اتهم زلو سلطانات كا بأملخ التسرعيهم مو نفس وكف نتي قبل عليو سلطان زلو يجزأيو سلزقا نتي بعال سلطان زقاوم نتي سرعات أملخي زقاومو اتهم زقاومو دما بعالاتهم فدك قبالو يوم اتهم جزأتين كوي جبري امبر نسناي جبري زفره ايكونون نتي بعال سلطان كيت فرهدو تدلي إخا نسو نسناي كائلو أقلقال أملخ إيمو سناي جبر نسو نكن إدا كائيو أكوي انت جبر كاقنا أقلقال أملخ نتي جبار أكويسي مقطعتي زمتسالو فدايحنا سلزخونه سيف نخونتو اعتقن إيمو فرح سلزي خاص سلحلنا إلكم امبر سل مقطعت التراي أيكونن كتجزئوا ومزقباكم قلاو أملخ إيمو بزي تكبار زي كيب كورو يقلقلو علو سلازون إيكم قبري اتهبو زلكم امبارس قبري نزقبو قبري توغو نزقبو توغو فرحات نزقبو فرحات كبرت نزقبو كبرت نخلو اتزازقبو هابو نحاد حدكم تفاقرو قطر شمانتا اتنبتساي زفكر نحق فتسيمو يمو اتا نحاد حدكم مفقار انتزي كوينا نقلقو عداي هاللكم ازي ايتزمو ايتقتل ايتسرق بحاسوت ايتمسكر ايتمنى تبها لكال تزازون انت خونه بزي نبصايكا كم نفسها في قرز بالقال كتت ايو فقري نبصايك خي ايتغبرن بارس فقري مدمدمتا حقيا قصر 11 مدحان كابت زامنا له غزيس حجي ازيونا بانا قريبا لمو حجي كاب دقاس اتبارابرو له غزي كم زبصحه نزا زمن فلطوا ليتي حليفو معلت قريبا يامو قبرت سلمات كابانا دربيناس أطوار برهان نلبس كم بمعلت بقنعنا نملالس بقويلان مستن أيقونن بمنزرنان عبدانن أيقونن ببأسن قناعتن أيقونن نقويتانا يسوس كريستوس دا لبسو انبر نتحالي السقاس ملعا عالتمنيت أيتقبرو
ملخت باولوس نابسب رومي معرف 14 أبسب زي مفراد قطري حاده نتي بأمنة دخم زخونه بناي ترتر كي تخرخركم تقبلوه كل مبلع كم اتفقدوا له زأمنا له اتدخم قنا حملي يزبلع أملاخ تقبلوا يمو اتزبلع نتزيبلع أين عقو اتزيبلعون ابتزبلع أي فرد نسخاخي أبقليها قال اتفرد انتاو أيخا نسون قويتا أود إيو دو زبل ويس زودق قناخ اكزيابير دو كبلو يخيل إيو مو دو كبل إيو اتحاد نتحنتي معلتي كابتخال أبليتسو إفاليا اتحاد قنا نخلات المعلتات معرق يري إزريين نفسو كف بحسابو ردو يخون اتنتا معلتي زتنقق الله نقويتا إيلو يقبرو اتزبلع دمان أملاخ يمسكنو إيو مو نقويتا إيلو إيزبلع اتزيبلعون نقويتا إيلو إيزيبلع نأملاخ كا يمسكنو كاباناس حدا وكا نرؤسو إلو زنبر يلبون أما نرؤسو زموت كا حدا وكا يلبون بهوت انت نبرنا نقويتا إنا أن نبر ويس انت موتنا نقويتا إنا أن نموت أما بهوت انت نبرنا ويس انت موتنا نايقويتا إنا سلزي كا إيو كريستوس قويتا موتاتن هياوانن من تكخون إلو زموتن هياو زخونن قطر 10 حدن أنا هياو إيبل إجزابير كل بركك سجدن لي كل لسانون نأملاخ كمسجنو يزبل صف إيمو كلاتنا بكرم منبر فردي أملاخ دوكن بالإنا سلمنتاي دا نسخة أبحوكا تفرد ويس نمنتاي نسخة نحوكا تنعق بارس نفس وكفنا ببنا يرؤسونا أملاخ تصاب كيب إيو قطري 10 سلزي أبنا حدنا أين فرد حدا يقوى نحو معنكف ويسمحن كولي كي قبرو لقدازي يفردو نتي كم رخص زريئو دانو اوي رخص زخونو انبر برسوس قال رخص اقوى كم زي البو بقويتانا يسوس افلت تردي ايونا اللخو حوكا بت بالعقا انت قوهاي دقيم بفقر ايكون كان اتخيد زلخا مو نتي كرسوس زموتلو ببالعقا هاي تدفعيو من قست املاقسي بمنفس قدس صدقن سلامن حقوسن ايانبر بالعلم استنا يكونتن مو نتسنا يكون هاي تتصرفو اتي بزي خمزي نخرصوص زغلغل ناملاخ باه يبلو بسبون فتن ايو بارسكن اساسرنا السلام نغرن اساسرنا حدنا زهنص نسعب نتي تغبار املاخسي بمخنيات بالعي اي تفرصو كل نصهيو نتي بولول زبلع سب غنا كفو ايو حوكا زعنقفلو زبل زي مغبار سغا زي مبلع ويس وين زي مستاي صبو ايو نسخا اتا امنت زلاتكا ابقرم املاخ نرسخا تهلخا اتي بتتصبق إلو زفتنو نجر أبرسو زي فرد بتصيو جناخ كاب امنا زي كنا زبلة كل حاتيات إيو مو اتي ناتا ولا زبلة بامنا سلا زي بلعه يخلنا ملفت باولوس نابسب رومي معراف 15 نرأسها زي كونه نخال السب محقواس قطر حدا مبارسن احنا برتعاد زخونا دخام اتم دخومات كنت صور نرأسناون باه كينبل يقبان نايو كم تتصحف تصرفي اتم زصرفوخا اباي ودقه زبل كريستوس دمان نرأسو باه زبلو ايدلين امو نفسو كفنا نبصاي منت خانصو بسناي نجر باه يبلو بتعقستن بمصلنا صحفات تسفا انت كخونلنا اتي قدم تتصحف زبل كله نمهرنا اي تتصحفه جناخه حبيركم بحد اف كونكم ناملخ نسخه ابو غيتنا يسوع كريستوس من تخبروس اتناي تعقستن متصلنا عن املاخ ابن حدكم كم تناي كريستوس يسوع غيركم حدا حساب تحسوا يهبكم وانجيلنا ايهود كوننا احزاب حدا يو قطر شوعتن شومنتن كريستوس نتي تسفى أبوتات كصنعوس من تحكي أملاخ أقلقال الجزرات كم زخونه ببلا اللخو سلازد ما كم تي كريستوس نخبر أملاخ تقبلكم نحرركم تقبابلو
أحزاب جنا كم تصحف سلزي أما كل أحزاب يمسجنك نسم كون زمر على الخزبل نعملخ من تمحرتو يمسجنو كم بحدشون أتم أحزاب مسزبكمكم تحقوا سيبل ملسوخ كلاتكم أحزاب نقويتا أمسجنو بزلو هزبتاتون يودسوا يبل إسياس دما دقيمو اتسور السيك خون إيو اتي أبا أحزاب كجزء تنسى بقوون أحزاب تسفاخ قبرو يميبل بحيل منفس قدس أزيهم بتسفى من تغطبتمس اتناي تسفى أملاك كل حبوس سلاما زبله بأمنتي ملاهم باولوس حواري أحزاب كم زخونه قطري 14 أحواتي بزعبخاتكم سي بتصبو نقرم ملؤات مخانكم بفلت زبله كل كم زملأكم نحرحركم بممع عدون كم زخون لكم أنا بعلي تردي أيو اللخو جناخيتم بمنفس قدس تقدس مسوا أحزاب قبول من تكخون بونجيل أملاخ ناقلقلكو نا يسوس كريستوس أقلقالي نهزام من تكخون سي بتكاب أملاخ التوهب نتسقى كبز ذكركم كوينة بحاد وغن أزيد فيرة صحاف كلكم انبعرسي بحيل منفس قدس بحيل تأمرتن تأمراتن نمئزاز أحزاب كريستوس بقالن بقبرن زي قبروس كزاربولو أقوى أيدفرن إيهمو بناي أملاخ بيسوس كريستوس زمكحلو ألوني كمزي كاب يرسالمن كبابيان جميرك سا إلريكون نتي وانجيل كريستوس بملء سبقوه كمتي بؤوز زيت نقرولهم كرئيو إيام اتم زي سمعون كستبهلو إيام زبل صحف دأمبر قبل علتكال السبز مسرطو منتكي هنسي أبت كريستوس اتسميو لزبله وانجيل كيسبخ كبرتي جيريو اللهو باولوس نابرومي كبتسح كمز حسبه قطر 20 سلازي خاء نبخاتكم كممتع بزح ساعة خلقلكو حجقنا أبزي هاجر زي سفرة سلازي باللي نبخاتكم ممتعون كبزح عمتات حيزة سلازنا فوقكو نسبانيا كخيد كلكو نبخاتكم كمتسيه كحلف كلكو كريئكم كدم قرب بمرأيكم مساقبكو كابونين يودما بأخاتكم كسنة تسفا قبر اللهو حجقنا بمقدنيان أكيان نتم أبي رسالم زلو ناي قدسان دخاتات جنزب كواتو فتيم سلزلو نتم قدسان أقلقلكو نبي رسالم أخيد اللهو سميرم وإيام أما سبئيدم ون إيام كابتي منفساوي ركابم نتم أحزاب كابتم أقالوس نساتم دما بتي نسبقهم زدلي كقلقلوهم زقبا أيو انبارسي زي مسوداخو زفرازي مون مسحاتم كمولم بأخاتكم أبيلا نسب أونياك خير إيه بتينا بخاتكم ممتعي كأب بملأت برخات كريستوس كم زمتعكم أفلت الله قطر 3 كلتن أحواتي كابتم أب يهودا زلو زي آمنو كدحن أقلقلتين يرسالمون أبتم قدسان سمر منتك خون مساحاتكم منتك عرفسي بفؤاد أملاخ بحاقوسنا بخاتكم كمتسق بقويتانا يسوس كريستوسن بفقري منفسن بصلاتكم منتاي مساينا بأملاخ كتقادلو معدكم اللهو أملاخ سلام مسكول خاتكم يكون آمين ملفت باولوس نفس برومي معراف 16 سلامتا قطري حدا نفيبن حبتنا اتاقل قاليت محبر كنكرئيس قدا امعقوكم اللهو نصادما نبوزحاتن ناي نرأسين دقافيت نيرا ايامو نقدسان كمز قبا غيركم تقبلوا بتدليكم زبالة تقبارون دقفوا قطر 3 نتم بكريستوس يسوس معي تيزر سكيلان أكيلاسن سلام بلو نساتم أبكندي هوتيك صادم زحلفو بزلوا محبرات أحزاب كازا مسجنهم امبر أنا تراي زيكونكو زمسجنهم زلخو نتا أبيتهم زلا محبرون سلام بلو نبينتوس فقرين السودما
ንክርስቶስ በኹሪ እስያ ዝኾነ ሰላም በሉ ነታን ኣኻትኩም ብዙሕ ዝፀዓረት ማርያም ሰላም በሉ ነቶም ኣብ ሐዋርያት ፍሉጣት ቅድመይ ድማ ናብ ክርስቶስ ዝመጹ ምሳይውን እተኣስሩ ኣዝማደይ እንድራኒቆስን ዩንያን ሰላም በሉ ንኣምጵልያስ ብጎይታ ፍቑረይ ሰላም በሉ ንኤርባኖስ ብክርስቶስ መዓይትና ንኣስጣኩሉስ ፈታውየይን ሰላም በሉ ነቲ ብክርስቶስ እተፈተነ ኣጲለስ ድማ ሰላም በሉ ንስድራ ቤት አርስጦቡሎስ ሰላም በሉ ንሄሮድዮን ዘመደይ ሰላም በሉ ነቶም ብጎይታ ዘለዉ ካብ ስድራ ቤት ናርቄሶስ ሰላም በሉ ነተን ብጎይታ ዝጽዕራ ዘለዋ ጥራፌሶናን ሰላም በሉ ነታ ብጎይታ ብዙሕ ዝጸዓረት ጰርሲስ ፍቕርቲ ሰላም በሉ ነቲ ብጎይታ እተሓረ ሪፎስን ነድዩናደይን ሰላም በሉ ናስቆሮንጦስን ንፍሊጎንን ንሄርማስን ንጴጥሮባስን ንሄሮማስን ምሳታቶም ንዘሎ ኣሕዋትን ሰላም በሉ ንፊሎጎስን ንዮልያን ንዮሬስን ንሓብቱን ንኤልማጳስን ነቶም ምሳታቶም ዘሎ ኩሎም ቅዱሳንን ሰላም በሉ ንሓድሕድኩም ከዓ ብቅዱስ ምስዓዓም ሰላም ተባሃሃሉ ኩለን ማሕበራት ክርስቶስውን ሰላም ይብላኹም ኣለዋ ናይ መወዳእታ ምዕዶ ቁጥሪ 17-18 ግናኸ ኣሕዋተየ ነቶም ካብቲ እተምሃርኩሞ ምህሮ ምፍልላይ መዕንቀፍን ዝገብሩ ክትዕዘብዎም ምዕደኩም ኣለኹ እቶም ከምዚኣቶም ዝበሉ ንኸብዶም እምበር ንጎይታና ኢየሱስ ክርስቶስ ኣየገልግልዎን ብጥዑም ዘረባ ምርቓን ልብቶም ገርህታት የስሕቱ እዮም እሞ ካባታቶም ኣግልሱ ምእዛዝኩም ኣብ ኩሉ ተሰሚዑ እዩ ስለዚ ብኣኻትኩም ሕጐስ ኣለኹ ንሰናይ ብልህታት ንእኩይ ግና ገርህታት ክትኮኑ ደልያ ኣለኹ ኣምላኽ ሰላም ከዓ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ቁጥሪ 21 ጢሞቴዎስ እቲ መዓይተይ ሰላም ይብለኩም ኣሎ ሉክዮስን ዮሳንን ሶስጴጥሮስን ኣዝማደይ ሰላም ይብለኩም ኣለዉ ኣነ ጠርጥዮስ ነዛ መልእኽቲ እዚኣ ዝጸሓፍኩ ብጎይታ ሰላም እብለኩም ኣለኹ እቲ ንኣይን ነታ ማሕበር ኩላን ግሽነት ዝቕበል ጋዮስ ሰላም ይብለኩም ኣሎ ኤርስጦስ እቲ ተሓዚ ገንዘብ ከተማን ቀርኣጦስ ሓውናን ሰላም ይብለኩም ኣለዉ ጸሎት ምስጋና ቁጥሪ 24-25 ነቲ ብወንጌለይን ብስብከት ኢየሱስ ክርስቶስን ብምግሃድ እቲ ካብ ዘለዓለም ተሰዊሩ ዝነበረ ሕጂ ግና እተገልጸ ምስጢር በቲ ብጽሕፈት ነቢያትን ብትእዛዝ እቲ ናይ ዘለዓለም ኣምላኽ ንምእዛዝ እምነት ንኹሎም ኣሕዛብ እተነግረ ምስጢር ነቲ ከጽንዓኩም ዝከኣሎ ነቲ በይኑ በዓል ጥበብ ኣምላኽ ብኢየሱስ ክርስቶስ ንዘለዓለም ክብሪ ይኹኖ ኣሜን ጸጋ ጎይታና ኢየሱስ ክርስቶስ ምስ ኩልኻትኩም ይኹን ኣሜን